አይ አሚኑ ነይቱ ወለደይ ገል ኸይዱ ታሪፍ በይናይ ምስተረፍኩ አብዚ መጽየ ዩንስአር ክትምዝግበኒ ኢለ ተመዝግበ ተቃድቅ መጥካ 13 ዓመት ገረብዚ አብዚ በረኻ ትሪኦ ዘለኻ ክወስዱኒ ሰሪሐ ክበልዕ ተስፋ ይገብር ሕጂ ውን ሰሪሐ ኣብዚ ይሓፅብ ናይ ዘና ንስቲ ናይ ደቀን ናይ ሰብኡትን ይሓፅብ ሓፂበ ይበልዕ ካልእ ሓንቲ ይብለይ ሰከመ ለኸን ደው ደሳት 13 ዓመት 13 ዓመት ኦወይ በይንኸን ኸን ደቅኸን የበልክን ኣዝማድ ገለ መል የርና ባል ገዛይ ምስመተኒ ኣብ ኤርትራ ኣብ ኣስመራ ኦዋ ሪኢኻ ንሰርካ ኣብ ኣስመራ ኸን ኦዋ ኣብ ኣስመራ ኦዋ ሓደ ወዲ ነርና ከይዱ ገድሊ ተሪፍ በይነይ ምስተረፍኩ ኣብ ምስኣክ ምዝገብ ኢለ ክወስዱኒ ኢለ ኣብዚ ኣመፅ እዩ ወዲ ከበይሉ ሕጂ ገድሊ ከይዱ ተሪፉ ተሰዊኡ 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 ኣቦኡ ከዓ ሓሚሙ መይቱ ሪኢኻ ሕጂ ኣብዚ መፅአ ድሕሪ 6 ዓመት ምስ መዝገቡኒ ትርኢ ዘለኻ የስፊና ትበሃል ብኣፍሪቃዊት ነራ ካብ 53 ሸዓን ተርቢ ገይርሃለ ኣብ ላዕሊ ኣብ መሓሊፋቱ ኣዲ ቅዱሳን ሓገዝ እንታይ መፃክን ወላ ሓንቲ ኣይመፀኒ ቀፃሊ ነገር ዝመፀካ ሓገዝ የለን ዘበክ የለን ወይ መንከበኒ እንተማዕረይ መንከበኒ ኣጆኹ ረቢ እግዚኣብሔር ዝፈጠረኪ ንሱ ይበካ ኣ ኣጆኹ መንከበኒ እንተማዕረይ እሞ ሕጂ ኣ ኣብዚ ሎ ማዓንቲ ምስ መፃኹ ኢሎምኒ ኣለዋ ሓንቲ ኣደና ብበይነትና ብኩነታታ ሕማቕ ምስ በሉኒ ኢለ ኣደና ክሪኣይ ለመፅአ ክለኹ ርሃቦ ኣጆኹ ኣነ ሕጂ እንሻ ላ ረቢ እንተኢሉና ንሕና ሓደ ካብቲ ዕላማ ዘለና ኣ ቅዳስ ኣ ቅዱስ ክንሕግዝ ደቂ ሃገርና ኮነ ኣስላማይ ኮነ ክርስትያናይ ኮነ ሃይማኖት ሃልይዎ ኮነ ሃይማኖት ሃልዎ እዚ ኣግድሸና እዩ እቲ ዝግድሸና ችግር ናይ ወዲ ሃገርና እቲ ረቢ እግዚኣብሔር ዝፈጠረና ረሃባ ባዕሉ የውርደልና ኣብ ዓድና ብሰላም ይምለሰና ሰኒትን ሃገርን ዓድና ትኹን ላኪን ክሳብ እቲ ረቢ ሓደ ከዓ ዝፈትሐልና ፍትሕናቱ ብዝካረና ዘተሓባብረ እንሻ ላ ደይ ማዕረ ካብ ሎም ማዓንቲ ኣንትዮም ምሳና ዝርሑር ትቻረቲ ዘለዉ ክዛረቦም እየ ወርሓዊ ወርሓዊ እምፅልኪ ካሻ ናይ ምግቢ ደቂቅ ክህልወዩ ዘይቲ ጠርዲቕዛ ይብልዎ እቲ ንቤተሰብ ዝካፈል ወርሓ ኣብዚ ከምፅልክዮ ሕራይ ኣብዚያ ኤርትራ ንዓና ኩሉ ሓደ እያ ኣብዚ ዘለናዮ ኩሉ ሓደ ሰበይና ሓደ ኣካል ኢና ሕጂስ ከም ኣደ ኣብ ችግርቲ ናበረ ሰበይትስ እንታይ መልእኽቲ ትብል ንኤርትራውያን ከመይ ሓገዝ ክሕግዙ ይግብኦም እዚኣ ካባክስ ሕፅር ዝበለቲ መልእኽቲ ንኤርትራውያን ኣብ ዓለም እንታይ ትብል እዮም ንተሓጋገዝ ኣሕዋት ንኣሕዋት ንተሓጋገዝ ኣብ ፅቡቕ ኣብ ሕማቕ ደሎ ሰብ ንዕልዕል ኣነ ሕጂ ብዚ ገዛ ገዛ ኤ ድሓፅብ ናይ ቆናይ ደቀ ናታተን ናይ ሰብኡተን ይሓፅብ ርኢኸ ሓፂበ እየ ዝናብር ርኢኻ ናይ ሓንቲ ከዓ ሽርፍያ ኣለሃኒ ንተሓጋገዝ እወ ንተሓጋገዝ ነቲ ሓውና ኣብ ሕማቕ ደሎ ኣብ ድሓን ቦታ ክንሪኦሉ ይግባአና።